ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ፍልጠትን ሓበሬታን፣ ልዕሊ ኩሉ ድማ ክንዲ ምንታይ ቤት ትምህርቲ ኣብ ክንዲ ምንታይ ኣብ ምዕቡል ዓለም ኣለና፣ ደቅና ክመሃርዎ ዘይክእሉ፣ ስለ ዘይርከብ ዘይኮነ ክምህርዎም እውን ዘይደልዩ ሓበሬታን ፍልጠትን ኢና ክንርኢ። ስለምንታይ ክምህርዎም ዘይደልዩ፣ ስለምንታይ ከም ዝኸውን ተገይሩ ድማ ሓደ ብሓደ ኣነ ዘይኮንኩ ዝዓበየ ሊቃውንቲ ናይ ዓለምና ክነግሩና እዮም። ፕሊስ፣ እዚ ንነብስኹም ደሓን እንተዘይገበርኩሞ ኣብ ደቅኹም ግን ኣስተውዕልዎ። ንደቅና እዚ ነገር እዚ ንሕና ክንሕግዞም ክንክእል ኣለና። ካባና ወፃኢ ዝሕግዞም የለን። ናይ ኣፍሪቃ ትምህርቲ ብከምዚ ዲዛይን ስለ ዝኾነ እዩ ዝኾነ ይኹን ፍሉይ ነገር ክንገብር፣ ሓድሽ ነገር ክፍጠር ዘይክእል ኣብ ኣፍሪቃ። ስለዚ ነዚ ነገር መጀመርያ እቲ ኣንጻርና ተገይሩ ዘሎ ንፍለጦ፣ ድሕሪኡ ድማ ኣንጻሩ ክንገብሮ ንኽእል ሓሳባት ክንህብ ኢና። ነዚኣ ክሳብ መወዳእታ ተጸሚምኩም ንዓኹምን ንደቅኹም ኢልና እንተሰሚዕናያ ክትሕግዘና እያ። ግዜ ከይወሰድኩ ናብ ክወስደኩም እየ። ፕሊስ መጀመርያ ላይክ ግበርዎ። ኣዝዩ ኣገዳሲ ሓበሬታ እዩ። ዓቕሊ ጌርኩም ክሳብ መወዳእታ ስምዕዎ። Let's go. Do not want your children to be educated. They do not want you to think too much. That is why our country and our world has become so proliferated with entertainments, mass media, game shows, television shows, amusement parks. Yes. In general, እቲ ሲስተም፣ እዚ ሶሳይቲ ናይ ምዕራባዊ ዓለም ሰብ ክመሃር ወይ ከዓ ክነቅሕ ኣይደልይዎን እዮም። ክትመሃር ይደልዩኻ እዮም። 10 ዓመት፣ 12፣ 20 ዓመት ክትመሃር። እንታይ ኢኻ ግን ክትመሃር ዝደልዩኻ? ጽንሕ ኢልና ክንሪኦ ኢና። እዚ ኣርቲኩሌት ወይ ከዓ ብረቂቕ ዝተሰርሐ ሜላ እዩ። ኤግዛክትሊ እዚ ሜላ እዚ ኣብ ኣፍሪካ ገዲፎምልና ስለ ዝኸዱ፣ ክንዲ ምንታይ ተተማሃርና፣ ንኣብነት ትምህርቲ ናትና ዘክርዎ፣ 12 ዓመት ተማሂሩ ሰብ ኩሉ ወላ ሓንቲ ግን ክገብር ኣይክእልን እዩ። ስለምንታይ? እቲ ንመሃሮ ኣብ ሓምሻይ ክፍሊ ምስ በጻሕና ድሕሪኡ ዝተማሃርናዮ ኩሉ መብዛሕትኡ ምናልባት እታ እንግሊሽ እታ ቋንቋ ጥራይ ሓጋዚት እምበር እቲ ካልእ ጥቕሚ ነበሮን። ስለምንታይ ግን ከምዚ ክገብርዎ ክኢሎም? ሕጂ ክንሰምዖ ኢና። ፕሊስ ልብና ከፊትና ኣእምሮና ከፊትና ንስምዓዮ። እዚ ነገር እዚ ክሳብ ዘይኣለና ለውጢ ክመጽእ ኣይክእልን እዩ ኣብ ሕብረተሰብና። So ስለምንታይ ከምዚ ክግበር ተራእዩ ተገይሩ? Let's go. It's fake teachers. It's been going on. Fake education. It's fake teachers. It's been going on for hundreds of years. But the rich took over. There was Rockefellers, Carnegie, Mellon, and they said, "We don't need more entrepreneurs. We need more employees." So the purpose of American education is to create soldiers and employees, people who just do as they're told, but know nothing. So this is exactly the point. እቲ ዕላማ ናይቲ ቤት ትምህርቲ ዝተባህሎ ሰብ ዝገብር፣ እዚ ግበር፣ መንገድኻ ኩሉ፣ እዚኣቶም በዓል ሮከፌላ፣ ካርኔጊ፣ ከምኡ እውን እቶም ቀደም ነቲ ቤት ትምህርቲ ኤጁኬሽናል ሲስተም ዲዛይን ዝገበሩ ሃብታማትን ፋብሪካታትን ዝነበሮም እዮም። ስለዚ እቲ ሰብ ነተን ፋብሪካታት ራን ክገብረሎም ዝተባህሎ ዝገብር ደኣ እምበር ሓሲቡ ከምኣቶም ሓድሽ ካምፓኒ ሓድሽ ቢዝነስን ገይሩ ንዓታቶም ዝፃብኦምን ዝወዳደርን ክምህሩ ኢሎም ኣይኮኑን ሰሪሖሞ። And this is exactly ክምህሩኻ ከለዉ መምህርካ ንባዕሉ ብዛዕባ ቢዝነስ ኣይፈልጥን እዩ፣ ብዛዕባ ምፍጣር ኣይፈልጥን እዩ። እቲ እንኮ ዝፈልጦ ምድማርን ምጉዳልን ምርባሕን ነዚ ዘየለ ሶፊስቲኬትድ ማትስን ኣልጀብራን ገለ እናበሉ ልብኻ የጥፍኡልካ። ኣብ ሪል ላይፍ ምስ ከድካ፣ ኣብ ካምፓኒ ምስ ከድካ ግን 95 ወይ ከዓ 90 ሚእታዊት ናይዚ ፍልጠት ኣይትጥቀመሉን ኢኻ። ምናልባት እየ ዝብል ዘለኹ፣ ዶክተር ተኮይንካ እቲ መድሃኒታት ሽሙን ሕክምኑ ምፍላጡ ኣገዳሲ ክኸውን ይኽእል እዩ። ኢንጂነር እንድሕር ኮይንካ ምናልባት ክትጥቀመሉ ትኽእል ኢኻ። ጠበቓ እንድሕር ኮይንካ ምናልባት ክትጥቀመሉ ትኽእል ኢኻ። ካብዚ ወፃኢ እቲ መብዛሕትኡ ፍልጠት ግን መሕለፊ ግዜን መባኸንን እዩ። እዚ ድማ ውራይ ኢሎም ንዓታትና መብዛሕትና ኣብ ድኽነት ንኽንነብር ዝገብርዎ እዮም። ንስማዕ እዩ ሕጂ ኔክስት። ኣነ ኣይኮንኩን ዝብለኩም ዘለኹ፣ ይገልፀልኩም እየ ዘለኹ። Please be careful. 14 years at school, kindergarten, junior, middle school, high school, learning things that will be of no value that you can look up on the internet. You know, my daughter had to learn the capitals of all the states and the names of the rivers in Canada going from left to right or west to east or whatever. Why? You can look that up. And anyone who learned those things, if you ask them now, they probably don't remember. And what consequence? But they didn't teach our kids how to balance a checkbook. You know, in fact, checks aren't used that much, but how to balance a bank account or how to figure out how much you've got there or how to make a transaction. The things that I think would be really useful, they don't teach. Yeah, exactly. ዘየድሊ ጂኦግራፊ፣ ናይ ብራዚል ርእሲ ከተማ፣ ናይ ኮንጎ ርእሲ ከተማ መን እዩ? ወሓዚ ኣብ ኮንጎ ዘሎ ብሳውዝ ኣፍሪካ ዝሓልፉ ሩባታት፣ ኒል ካበይ ተበጊሱ? እዚ ኣብ ጉግል ኣሎ ሎሚ። እቲ ቀደም ምናልባት ኣገዳስነት ነይርዎ ክኸውን ይኽእል እዩ። ሎሚ ግን ሓንቲ ነገር ጥራይ ኢኻ ክትፈልጥ ዘለካ። ርእሲ ከተማ ናይ ፊሊፒንስ መን እያ እንድሕር ኢልካ ክትፈልጣ ዘለካ ኣብ ጉግል "What is the capital city of Philippines?" ኢልካ ምፅሓፍ ጥራይ ምፍላጥ ዘድልየካ። ዝበዝሐ እቲ ሓበሬታ ንሕና ንመሃሮ ዝነበርና ብጥሩሕ ኣብ ጉግል ዘሎ እዩ። ኣብ ርእስኻ ከዚንካዮ ምኻድ ለውጢ ኣየምፅኣልካን እዩ። እቲ ለውጢ ዘምፅእ ፍልጠት ግን ሰዊሮማ ኣይምህሩናን እዮም። ብዛዕባ ገንዘብ፣ ብዛዕባ ቢዝነስ፣ ብዛዕባ ኢንቨስትመንት፣ ብዛዕባ ትካል ምፍጣር፣ ብዛዕባ እዚ ኣይምህሩናን እዮም። ፅንሕ ኢልና ክንሪኦ ኢና ስለምንታይ ምዃኑ። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሽሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ ፅባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕፅልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. That's why እቲ ዝግበር ዘሎ መንገዲ እንተርኢናዮ ኣብ ሙዚቃ ኣብ ገለመለ ኣብዛ ዓለም ተሪኢኻዮ እቶም ዝለዓለ ዝኽፈሉ ተፃወትቲ ናይ ኩዕሶ ሙዚቀኛታት ስለምንታይ ኣክንዲ ክንምሃር ናብዚ ከነድህብ ስለ ዝደልዩና። ኢንተርተይመንት ሓንጎልና ቆልዑ ሎሚ ድማ ካብ ንግሁ ሓንጎሎም ኣቦን ኣድን ክልቲኦም ኣብ ስራሕ ናብትን ናብትን ክጎዩ ነቶም ቆልዑ ግን ባዕሎም ብሬን ዎሽ ገይሮም ባዕሎም ፕሮግራም ገይሮም ልክዕ ምዕቡል ባርያ ገይሮም እዮም ዘዕብይዎም። መብዛሕትኡ ሰብ ነዛ ቃል እዚኣ ክቕበል ኣይደልን እዩ። ባርያ ማለት እንታይ ማለት እዩ? ዝብላዕን ዝስተን ዘለዎ ብጥርሑ ዝሰርሕ። ቀደም ከምዚ ነይሩ ባርነት። ሎሚ ግን እንታይ እዩ? ካብቲ ናቶም ሓሸውየ መስመር ክትወፅእ ከም ዘይትኽእል ናፅነት ኣለካ ገመድ ኣንውሕ ኣቢሎም ኣሲሮምልካ ኣለዉ። ልዕሊ ወርሒ ኣብ ኤሮጳ ወይ ኣብ ኣሜሪካ ዝነብር ዘሎ ልዕሊ ወርሒ ካብቲ ሲስተም ወፂኡ ክቕመጥ ዝኽእል ኣዝዩ ውሑድ ሰብ እዩ። ወርሒ እያ ዘላትካ ዕድል እንታይ ኣለዎ ትካሰያ ወርሒ ኢኻ ቫኬሽን ክትወስድ ትኽእል። ልዕሊኣ ግን እሱር ኢኻ ኩሉ ግዜ። ብፍላይ ድማ ገዛ እንተገዚኻ ገለ እንተገዚኻ ስለምንታይ ክንሪኦ ኢና። ሕጂ መጀመርያ ምኽሪ ክንህብ ኢና። እዚ ከፍርሃኩም ኢለ ኣይኮንኩን። ምኽሪ ነዚ ኢና ንደቅና ክንምህሮም ዘለና። One. Successful without risk. You don't get to be successful without risk. Investing grows your money quicker than anything. You can't work that many jobs to keep earning money. You got to have some money sitting somewhere that's working for you. Your job is to work to make the money. And then you got to get your money to work for you. ጋይስ፣ ሓንቲ ክነግረኩም ዝደሊ ፕሊዝ፣ ብዛዕባ ፍልጠት፣ ብዛዕባ ሃብቲ፣ ብዛዕባ ቢዝነስ፣ ብዛዕባ ፋይናንስ ካብ ሃብታማትን ካብቶም ንሕና ንደልዮ ዘለና ደረጃ ዝበፅሑ ካብኣቶም ክትመሃሩ ክትክእሉ ኣለኩም። ካብኣቶም ክንመሃር ድልዋት ክንከውን ኣለና። ስቲቭ ሃርቪ ሓደ ካብቶም ሚልዮነራትን ዓብዪ ኣብነት ናይ ፀለምትን እዩ። እንታይ ይብለና ኣሎ? ብስራሕካ ሰሪሕካ ክልተ ስራሕ ሰለስተ ስራሕ ሰሪሕካ ሃብቲ ከተጥሪ ትኽእል ኢኻ። ሪስክ ክትወስድ ክትብገስ ኣለካ። ኢንቨስት ክትገብር ኣለካ። ምኽንያቱ ጉልበትካ ደረት ኣለዎ። ድሕሪ ዝተወሰነ እናደኸምካ ኢኻ ትኸይድ። ገንዘብካ ግን በገባ ፈሊጥካ ንእሽተይ ስጉምቲ ንእሽተይ ሪስክ፣ ብዘይ ሪስክ ናብ ዝኾነ ክትበፅሕ ኣይትኽእልን ኢኻ። ስለዚ ገንዘብና ኢንቨስት ክንገብሮ ክንክእል ኣለና። ኢንቨስት ንክንገብር ከ እንታይ ዓይነት ፍልጠት እዩ ዘድልየና? ኣነ ኣይመኽረኩምን እየ። Let's listen to ወረን ባፈት። እዚ ኣብ ዓለምና ሌጀንደሪ ኢንቨስትመንት ን40 50 ዓመት ዝለዓለ ኣብ ስቶክ ማርኬት ዝተዋሰአን ርቀት ናይ ስቶክ ማርኬት ልዕሊ ማንም ዝፈልጥን እዩ። ምኽሪ ናቱ ስምዑ ሕጂ። You don't need to be a genius in what I do. That's the good thing about it. I am in a game. You don't really need brains. You need እንታይ ይብለና ኣሎ? ኣብ ስቶክ ማርኬት ኢንቨስተር ክትከውን ፍሉይ ሓንጎል ኣየድልየካን እዩ። And this is what I keep telling ንሰብ ዝነግሮ ዘለኹ ካብኡ ስለ ዝሰማዕኩ ኣነ ፍሉይ ሓንጎል፣ ፍሉይ ጂኒየስ ወይ ከዓ ፍሉይ ትምህርትን ሊቅነትን ኣየድልየካን እዩ። እንታይ እዩ ዘድልየካ? ሕጂ ስምዕዎ ኤግዛክትሊ እንታይ ከም ዘድልየና ክነግረና እዩ። Brains. You need the right orient. You don't really need brains. You need the right orientation. 90% of the people that buy stocks don't think of them the right way. They hope it goes up next week. And if it's down, they feel worse. I feel better. I think about what the company's going to be worth 10 or 20 years from now. And I hope it goes down when I buy it because I'll buy more. Exactly. ጽቡቕ ሓበሬታን ጽቡቕ ርድኢትን ጽቡቕ ፊሎዞፍን ክህልወካ ዳ ኣለዎ እምበር ፍሉይ ርቀትን ሓንጎልን ኣየድልየካን እዩ። ብዛዕባ ስቶክ ማርኬት ክንምሃር ከለና መጀመርያ ሓደ ካብቲ ኣብቲ ትምህርተይ እውን ኣተኲረ ዝዛረቦ ብዛዕባ ፊሎዞፊ and ማይንድሰት እየ ዝምህር። Because it's all about mindset. ርእስኻ ርድኢትካ እንተደይ ጸርዩ ክትዕወት እውን ኣይትኽእልን ኢኻ። ኣብ ኖርማል ህይወትና እቶም ንደልዮም ነገራት ክጎድሉ ከለዉ ክንኽዝን ኢና ንፍትን። ኣስቤዛ እንተጎዲሉ 20 ፐርሰንት፣ 10 ፐርሰንት ተጎዲሉ ብዙሕ ገዚና ኣብ ገዛና ነቐምጥ። ምክንያቱ ከም ዘድለየና ስለ ንፈልጥ። For some reason ሓደ እቲ እዚ ድማ ኣብ ቤት ትምህርቲ ይኹን ኣብ ዝኾነ ስለ ዘይተምሃርና ኢና። ስቶክ ማርኬት ኣዝዮም ብሉፃት ካምፓኒታት ብርኪ ናቶም ክሓስር ከሎ ኣክንዲ ንገዝኦም ኣብቲ ምስ ከበረ ሆይ ሆይታ ምስ ተጀመረ እቶም ሓሲሮም ከለዉ ዝገዝኡ ክህብትሙ ምስ ረኣና ኣብ ዘይግዜኡ ንገዝእ። ራይት ናው እዛ ቪድዮ ክገብራ ከለኹ ስቶክ ማርኬት 20 ፐርሰንት ኦር ልዕሊኡ ወዲሉ ኣሎ። ሕጂ ድማ ምድያብ ተበጊሱ ኣሎ። ፕሊስ እዚ ሓበሬታ ትሰምዑ ዘለኹም እቶም ምሳይ ተማሂርኩም ኢንቨስት ትገብሩ ዘለኹም ትብዓት ጌርኩም ክንዲ ምንታይ ጎዲሉ ነይሩ ኣይትገደሱ። ከምዛ ዝብለኩም ዘሎ ኣነ ክገዝእ ከለኹ ስቶክ ማርኬት ሎሚ ገዚአዮ ንፅባሕ ተጎዲሉ ይሕጎስ። ምክንያቱ መሊሰ ብታሕቲ ስለ ዝገዝኦ ዘለኹ ንፅባሕ ዘይኮንኩ ንድሕሪ 10 ዓመት እንታይ ክኾነለይ ይኽእል እየ ዝሓስብ ይብለና ኣሎ። ካብ ወረን ባፈት ንላዕሊ ክመኽረኩም ዝኽእል ሰብ የለን። ካብ ትሕቲ ኣምላኽ እቲ ዝበለፀ ብዛዕባ ስቶክ ማርኬት ፍልጠት ዘለዎ እዚ እዩ። ናይዚ ፊሎዞፊ ተተኸቲልና ድማ ኢና ንነፍስናን ንደቅናን ክንከውን ንኽእል። ኣክንዲ ሓንቲ ዘይፈልጡ ዘዝተዛረብዎ ሰሚዕና ኣብ ሽግር ንኣቱ፣ ነቶም ሊቃውንትን ኣብቲ ንሕና ንደልዮ ዘለና ብቁጠባ ዝበፅሑን ሰባት እንተሰማዕና ዝያዳ ካብኦም ክንምሃር ንኽእል። So next ንነፍሲ ወከፍና ዘላትና ፀገም ኢና ክንርኢ፣ ነዚኣ ድማ ክንእርማ ክንክእል ኣለና። መጀመርያ ኣብ ባንክታት ብመንገዲ ባንኪ ንገብር ዘለና ንብል ሓበሬታ ክህበኩም እየ፣ ግን መጀመርያ let's listen to this one. Got to practice money management. This is a free cup of coffee. Aro, hold up your cup. That is a $5 cup of coffee. ገለገለ ፀገምና ገንዘብ ኣታዊ ስለ ዝውሕደና ኣይኮነን ይብለና ኣሎ። ኣጠፋፍኣ ገንዘብና እዩ ሽግርና። ኣክንዲ ብጥርሑ ወይ ብሰናቲም ንኣብነት ክንዲዚኣ ትኸውን ባኮ ኣላ ናይ ቡን ብ3 ቅርሺ ብ4 ቅርሺ ወይ ብ5 ቅርሺ ይገዝኣ ኣነ። ሓንቲ ብኬር ጣሳ ናይ ቡን ግን 5 ቅርሺ እያ ትሽየጥ ኣብ ስዊስ። ስለዚ እታ ሓንቲ እታ ክንዲዚኣ ንሰሙን ንክልተ ሰሙን ንሰለስተ ሰሙን ከተስትየካ ትኽእል። እዚኣ ሓንቲ ጣሳ ግን ሓንቲ ግዜ ክሰትያ ትኽእል። ስለዚ ስታርባክስ ካለኹም ካልኦት ሰባት ካለኹም በቃ ፍሉይ ነገር ዝመስለኩም ኣብ ስታርባክስ the same coffee ብ3 ቅርሺ እናተሸጠ ወይ 5 ቅርሺ እናተሸጠ ኣብ ስዊስ እዚ ናይ ስታርባክስ 7 ቅርሺ፣ 8 ቅርሺ፣ 10 ቅርሺ ዝሽየጥ ልዕሊ እዩ። እዚ ከዓ ብሰንኪ እዚ እዩ እቲ ፀገምና። ንስማዕ ድሓን ክሳብ መወዳእታ። Now, if you don't have to practice money management, go get you a $5 cup of coffee and sip it all day long. But if at the end of the month you're like, I don't get paid enough, it's not fair that I have to live in these days with these wages where I've got a $700 cell phone and I've got a $5 coffee and I've got $400 shoes and they're underpaying me. No, you're just practicing the wrong thing. You're practicing complaining instead of practicing restraining. Exactly. ሓደ ሓደ ግዜ እቲ ቀንዲ ጸላኢና ልምድታትናን ባህርያትናን ኣካይዳናን እዩ። እዚ ድማ እዩ መብዛሕትኡ ግዜ ነዚ ድማ ኢና ንደቅና ነስግሮ ዘለና። ፕሊዝ እዚ ቪድዮ ዝገብረልኩም ዘለኹ ላይክ ግበርዎ። ነፍሲ ወከፍና ድማ ደጋጊምና ንስማዓዮ። ምክንያቱ ማይንድሰት ናትና እንተተቐይሩ ናብ ደቅና ነዚ እንተስጊርናዮ we will be very very successful. I promise, ጋራንቲ ኣለና። በዚኣ መንገዲ ክኸዱ እንድሕር ምሂርናዮም ደቅና ዕዉት ዝኾነ ሕብረተሰብ ክንሃንፅ ኢና። ንቐፅል። መመሪሩ እየ ክነግረኩም፣ ግን ክጠቕመና ዝኽእል ድማ እዩ። On watches. Don't waste your money on watches and cars and Brioni suits, okay? It's ridiculous. You guys that are buying $1,200 shoes, stupid. You guys that are buying $200,000 cars, stupid. You guys that are spending money on homes, no offense, but you're stupid. You don't need an expensive house. You don't need a country club yet. What you need is So እንታይ ይብለና ኣሎ? ሓደ ሓደ ግዜ ድማ ዋላ እቲ ንገብሮ ጠቓሚ ኢልና ንገብሮ እውን ጌጋ እዩ። ክቡር ክዳን፣ ክቡር ጫማ፣ ክቡር ቦርሳ፣ ኢቭን ክቡር ገዛ፣ ክቡር መኪና ክሳራ ይብለና ኣሎ። ምክንያቱ ኤቭሪቲንግ ገንዘብ ወሲዱ ኣብ ጅባና ገንዘብ ዘይመልሰልና ክሳራ እዩ ንዓና። ዝኾነ ነገር ንገዝኦ ተመሊሱ ገንዘብ ዘየምፃልና እንተኮይኑ ክሳራ እዩ ዝብለና ዘሎ። እንታይ እዩ ዘድልየና? Exactly. ሕጂ Yeah, what you need is paper. You need money, baby. You need net worth. You need passive income. You need flows, baby. Flows and flows and flows. You don't need a Rolls Royce. Exactly. So እቲ ሕቶ ኣካይዳና ክንዕሪ ክንክእል ኣለና። ፕሊዝ ሕጂ ኣንሕና ከምዚ ትምህርቲ የብላን ኣብዚ በፃሕናን ከምዚ ይኮናን ትብሉ ሰባት ክትህልዉ ትኽእሉ ኢኹም። ደሓን ነዚኣ ሕጂ ንሰምዓ ዘለና እንተሰሚዕኩም ድማ ዝያዳ ክምረኩም እዩ። The more money they make. Explain that. Lower the IQ, the more money they make. Explain that to people. They don't get that. Okay. So you're an engineer by definition. ኣነ ሓንጎለይሲ ሊቅ ኣይኮንኩን፣ በሊሕ ኣይኮነን ገለ መለ ንትብሉ፣ ኣብ ዓለም ሃብታማት ዝኾኑ ይብለና ኣሎ። ትሕት ዝበለ ኣተሓሳስባ፣ IQ ማለት ንኣብነት ኣልበርት ኣንስታይን 160 ነይርዎ ንበሎ። 160 IQ ነይርዎ ኢሉ እዩ። So IQ ማለት ኢንቴሊጀንስ ኮሸንት ናትካ እዩ። ታሕቲ እንድሕር ኮይኑ ወይ ከዓ ኣቨሬጅ ተኮይኑ ኢንቴሊጀንስ ናትካ፣ ሃብታም ንክትከውን ዝበለፀ ዕድል ዘለካ ይብለና ኣሎ። ዳና ሓደ ካብቶም ቢልዮነራት ናይ ዓለምና እዩ። እንታይ ማለት እዩ ንስማዓዮ። This is very, very powerful። ሓንጎለይ ከምኡ ይኮነን ኣይትበሉ። ቀንዲ ናይ ገንዘብ ማይንድሰት እዩ ዘድልየካ እምበር ሓንጎል ኣይኮነን። You're an engineer by definition. Engineers are analytical. Quite simply, if you make a mistake, normally, if you're building a bridge, you're building a rocket ship or whatever, a lot of people are going to die. This is not you, so you're trained to be safe. So you overanalyze, you study things, you think of all the possible permutations, all the possibilities of what can go wrong. If you do that enough, you'll ንኣብነት ብሉፅ ሓንጎል ዘለዎም ወይ ከዓ ንፉዓት ተምሃሮ ኣበይ እዮም ዝኸዱ? ኢንጂነሪንግ፣ ኮምፒውተር ሳይንስ፣ ዶክተራት፣ ገለመለ ሜዲካል፣ ኣብዚ ሜዲሲን ገለ እዮም ዝኸዱ። ንኣብነት ኢንጂነር ንውሰድ ኢልካ፣ ኢንጂነር ክትከውን ኣዝዩ ረቂቕ ኣናሊቲካል ክእለት የድልየካ። ምክንያቱ ቢንቶ ክትሃንፅ ተኮይንካ ዝኾነ ጌጋ ከጋጥም የብሉን። ምክንያቱ ጌጋ እንተጋጢሙ ሰብ ክጠፍእ እዩ። ሓኪም እንድሕር ኮይንካ ጌጋ ክትገብር የብልካን። ጌጋ እንተጌርካ ሰብ ክመውት ስለ ዝኽእል። ኤግዛክትሊ ብሰንኪ እዚኦም ከምዚ ዓይነት ኢንቴሊጀንስ ዘለዎም ሰባት ኣብ ቢዝነስ ሪስክ ክወስዱ ኣይክእሉን እዮም። ምክንያቱ ንኩሉ ነገር ሓሲቦም ዝኾነ ጌጋ ዘይብሉ መንገዲ ክመርፁ ስለ ዝደልዩ። ህይወት ግን ሪስክ እንተደይ ወሲድካ ለውጢ ይመፀላን። ስለዚ ኣነ ሓንጎለይ ላዕሊ ይኮነን ንሜዲሲን ንኢንጂነሪንግ ኣይከድኩን ኣይትበል። ንቁጠባ ክትዓቢ ንእሽተይ ኢንቴሊጀንስ፣ ንእሽተይ ሓበሬታን ማይንድሰትን ጥራይ ዘድልየካ እዩ ዝብለና ዘሎ። come up with enough reasons not to do it at all. Just because you hit the send button on the computer doing the numbers again, that's not taking action. Because taking action isn't doing a spreadsheet. Taking action isn't listening to a podcast. Taking action is not reading a book. Okay? Taking action is actually taking action. A good entrepreneur makes decisions a lot based on his gut. You can decide on a deal in 60 seconds. Yeah, sometimes less. So እንታይ ይብለና ኣሎ? ኣብ ህይወት ዘድልየካ ፍሉይ ሊቅነትን ብልሕን ኣይኮነን። ፅሩይ ዝኾነ ፅቡቕ ዝኾነ ኣተሓሳስባን ሓበሬታን ወሲድካ ስጉምቲ ኣክሽን ክትወስድ ክትክእል ኣለካ። ክትጋገ ንቡር እዩ። ጌጋ ክፋል ናይ ዕቤት እዩ። ጌጋ ክፋል ናይ ለውጢ እዩ። ስለዚ ነዚ ሓበሬታ፣ ነዚ ነገራት እዚ ንነፍስና ንግበሮ፣ ናብ ደቅና ነስግሮ። ነዚ ጌርና እንተኸድና ንሕና መጀመርያ ነፍስና እንተዓቢና ብትምህርቲ፣ ብክእለት፣ ብቁጠባ ፅባሕ ንጎ ንዓድና እቶም ዝበለፅና ነድልያ ንዓድና ንሃገርና ንሕና ኢና ክንከውን፣ ንኣፍሪቃ ነድልያ ንሕና ኢና ክንከውን። ምክንያቱ ክእለትን ሃብትን ተሓዊስካዮ ንሕብረተሰብ ክትቅይር ዘድልየካ ቀመም ወይ ከዓ ሪሰፕት ንሱ እዩ። ስለዚ ነዚ ሒዝና ከይድና ሕብረተሰብና ንቐይር ብለኩም። ናይ ሎሚ ኣርእስቲ ኣብዚ ክውዲ፣ ኣብ ካልእ ክሳብ ንራኸብ ፅቡቕ ይምነየልኩም። ላይክ ግበርዋ። Thank you very much። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ IT፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ተኩሮ ኣለዎም። That's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much።